ዝሕንዝሕና ነባዕና ብምሉእና። እዚኣ ዘይትርሳዕ ኣብ ህይወተይ መዓልቲ ዝብላ ነገር ቆቢፅናዮ ስለ ዝነበርና። ዝተወለድኩሉ ዓዲ ሕፈሮም እዩ። እንትጮ ዕዳጋ ዓርቢ ማለት እዩ። እና ጓል 2 ዓመት ድየ ገለ ንምዕራብ ከይደ ኣብ ምዕራብ ዓብየ ማለት እዩ። ምዕራብ። እው፣ ምዕራብ ዳንሻ ዝበሃል ቦታ እዩ። ቤቴ ብርሃን ምሳ ተወልዕቲ። ኣውደ ዓመት ብርሃን ደሪሳ። ከምታ ልማደይ ጉይል ከውዕል ኣባይ ተዓዲ። ከምታ ልማደይ ጉይል ከውዕል። ኣነ ክገልጻ በቃ ልክዕ ሽምዓ ምሽ ንዓኻ ብርሃን ንባዕላ እናመኸኸትሲ ተብርሀልካ። ተብርህ፣ ንባዕላ እናመኸኸት ነቲ ህዝቢ ተብርሀሉ ኣላ። እወ፣ ሽምዓ እየ ክብላ ዝኽእል ጓል መዳ ማለት እዩ። ኣይጥዑምን ወዲ ዓድኻ ዘይብልስ ኣይጥዕምን። ሰላም ሰላም፣ ከመይ ትኾኑ? ኣብ መላእ ኩርናዕ ዓለም ኮይንኩም እትከታተሉና ዘለኹም ክቡራት ተኸታተልትና፣ ሎማዓንቲ ብበዓል ልደት ምኽንያት ሕጽር ዝበለ ምስዞም ሰብ ግርማ ሞገስ ዝኾኑ ኣሕዋትና ጻንሒት ክህልወና እዩ። እንቋዕ ኣብጸሐኩም እናበልና ኢና። እንቋዕ ኣብጸሐኩም። ኣሜን። ኣሕቢሩ እንቋዕ ኣብጸሐና። ናተይ ዕድመ ኣኽቢርኩም ስለ ዝመጻኹም ኣዝየ እየ ዘመስግን። ንሕና ለጋሽ ጌርካ ናብዚ ቦታ እዚ ብምዕዳምካ ብጣዕሚ ኢና ክብሪ ይሃበልና፣ የቐንየልና። ክብሪ ይሃበለይ። ምሳኹም ዘለኹ ኣነ ሓውኩም ጋዜጠኛ ሃፍቶም ነጋሲ እየ፣ ኣዳላውን መቕራብን እየ። እና መጀመርያ ናይ ብሪሞ ፊልም ፕሮዳክሽን ተኸታተልቲ ክብለኩም ዝደሊ እንኳዕ ኣብፀሐኩም ንበዓል ልደት ማለት እዩ። እና ሽመይ ሚልዮን ተስፉ ይበሃል። ሚሊ ቀበጥ ንግስቲ ኩለን ብማሕበራዊ ሚድያ ትፈልጡኒ ማለት እዩ። እታ በዓል ልደት እንኳዕ ብሰላም በፅሐና በፅሐና። መላእ ዓለም ትርከቡ እምነት ክርስትና ሃይማኖት እንኳዕ ብሰላም በፅሐና በፅሐና ኣብፅሐኩም ክብል ይፈቱ። ብምቕፃል ሃፍቶም ኣብዚ ቦታ እዚ ኣጋይሽ ጌርካ ብምዕዳምካ ብጣዕሚ የቐንየልና፣ ብጣዕሚ ኢና ነመስግን። ካብኡ ቀፂለ ብሪሞ ፊልም ፕሮዳክሽን ጋሻ ገይሩ ኣብዚ ቦታ እዚ ዓዲምና ስለ ዘሎ ናብኣቶም ክተዳምፅና ክትከታተሉና ብትሕትና ንዕድም። ጽቡቕ፣ የኽበረለይ። ደጊመ እንኳዕ ኣብፀሐኩም እናበልኩ፣ ኣብ ዝተፈላለየ ኩርናዕ ዓለም ኮይንኩም እትከታተሉና ዘለኹም እምነት ክርስትና ተዋህዶን ካልኦትን ደጊመ እንኳዕ ኣብፀሐኩም። ላይክ፣ ሼር፣ ሳብስክራይብ እናገበርኩም ናብ ኩሉ ሰብ ንኽበፅሕ ግበሩ። ክሳብ መወዳእታ ፃንሒትኩም ምሳና ይኹን። እምበኣር እዛ ጎነይ ዘላ ትርእይዋ ዘለኹም ሚሊ ቀበጥ ንግስቲ ኩለን መን እያ? ኣበይ ከ ዓብያ? ኣበይ ከ ተወሊዳ? ኩነታት ስደታ እንታይ ይመስል ነይሩ? ኣብ ስደት ዘሕለፈቶ መከራ ኸ እንታይ ይመስል ነይሩ? ካብ ስደት ብኸመይ መፅያ? ኣብዚ ዓዲ መፅያ ኸ ኣብ ምንታይ ኩነታት ትርከብ ዝብል ሕፅር ዝበለ ናይ ህይወት ታሪኻ ተካፍለና እያ። ክሳብ መወዳእታ ሓቢርኩምና ፅንሑ። ብምቕፃል እውን እዚ ጎንና ዘሎ ድምፃዊ ሚኪኤለ ጠዓመ ማለት እዩ። ናይ ባዕሉ ስራሕቲ ትፈልጡሉ ኢኹም። ሕለፍኒ ብዝብል ስራሕ ሰሪሑ ነይሩ ቅድሚ ሕዚ ነፀላ ዜማ። ሕጂ ድማ ብሓድሽ ስራሕ ክመፀና ይኾን ተስፋ ንገብር። እናተዳለወ እውን ይህሉ ይኾን። ኣበረታትዑ እየ ክብለኩም ዝደሊ። ተወሊደ ዝዓበኹላ ትግራይ ዝዓደይ መዓር ወለላይ። ተወሊደ ዝዓበኹላ ትግራይ ዝዓደይ መዓር ወለላይ። ትግራይ ዝዓደይ መዓር ወለላይ። ተወሊደ ዝዓበኹላ ትግራይ ዝዓደይ መዓር ወለላይ። ተወሊደ ዝዓበኹላ ትግራይ ዝዓደይ መዓር ወለላይ። ተወሊደ ዝዓበኹላ ትግራይ ዝዓደይ መዓር ወለላይ። ኣከደባኒ መጠ። ይኣኽለና ዶ? እሺ፣ እትና እዚ ምሳና ዝጸንሐ፣ ከዘናግዐና ዝጸንሐ፣ ኣሕጽር እኳ ኣቢልና እዩ፣ ሓቅኹም ኢኹም፣ ተሓሚናተሉ ኢኹም። ብሰፊሑ ኣብ ማእኸልን ኣብ መጨረሻን ከዘናግዐና እዩ፣ ከይድብረኩም። ምስታ ምቅርቲ ሓፍትና እናዕለልና ተመሊስና ናብ ሚሊ መጺና ኣለና። ሚሊ ቀበጥ ንግስቲ ኩለን መን እያ ዝብል ተኸታተልትና ብዙሓት እዮም። ስለዚ ካብ ዝተወለድክሉ፣ ካብ ብህፃንኪ ህይወት ታሪክ ክንጅምር እስቲ ኣላልይና። እሺ፣ መጀመርያ ሽመይ እኳ ተናጊረዮ፣ ሚልዮን ተስፉ ይበሃል ሙሉእ ሽመይ። መብዛሕትኡ ሰብ እኳ ሙሉእ እዩ ዝመስሎ። ኣብ ማሕበራዊ ሚድያ ሙሉእ ዝነበረት ናብ ሚሊ ገይሩ እንትን ስለ እወ፣ ከምኣ ትገብሮ ኢኽን፣ ተሕፅሮ እንዲኽን። ተሕፅሮ ኢና። ሙሉእ እዩ ሽማ ገለ የብሉና። እወ። ሚልዮን ይበሃል ማለት እዩና። ተወሊደ ዝዓበኹሉ፣ ዝተወለድኩሉ ዓዲ ሕፈሮም እዩ። እንትጮ ዕዳጋ ዓርቢ ማለት እዩና። ጓል 2 ዓመት ድየ ገለ ንምዕራብ ከይደ ኣብ ምዕራብ ዓብየ ማለት እዩ። ምዕራብ። እወ፣ ምዕራብ ዳንሻ ዝበሃል ቦታ እየ ዓብየ። ብኹናት ግዜ ከዓ 2013። ደሓን። ኣብኡ ከይበፃሕኺ ከለኺ ክሓዘኪ እየ። ጓል 2 ዓመት ኮይንኪ ሑመራ ከይድኪ። ሑመራ ከመይ ነይሩ? ከመይ ተቐቢላትኪ? ህፃን ኮይንኪ ሓመድ ናይ ሑመራ፣ ቢያንስ ምዕራብ ትግራይ ሕጂ ኩልና ኣብ ናፍቖትን ኣብ ስምዒትን ዘለና ኮይንና ኢና ንከታተል ዘለና። እና ምዕራብ ከመይ ትዝክርያ? እሺ፣ ቆልዓ ኮይንኪ ሓመዳ እናለሓስኪ እንተ ደኣ ዓቢኺ፣ እስቲ ብዛዕባ ሑመራ ወይ ከዓ ብዛዕባ ምዕራብ ንተኸታተልትና ኣተዓባብያኺ ኣብኡ ዝነበረ ከመይ ነይሩ? እስቲ ገለ በልና። ብዛዕባ ኣተዓባብያ እኳ ቆልዓ ኮይነስ እኳ ይዝክሮና። እወ። ቆልዓ ኮይንካሲ ከመይ እንትን ስለ በረኻ ገለ ስለነበረ ቀደም። እወ። ምንም ደሓር እዩ ከተማ እናኾነ ከይዱ። ብጣዕሚ ፅቡቕ ኣተዓባብያ እየ ዓብየ ማለት እዩ። እና ናይ ሑመራ ማለት ሲ፣ እወ፣ ሓቅኺ እንዲኺ። ሕዚ ሓመድ እናበላዕኺ ዓቢኻ ናይ ሑመራ ፍቕሪ ከመይ ትገልፅዮ? ህዝቢ ሑመራ፣ እቲ ዝዓበኽሉ መንደራት። ሑመራ ብጣዕሚ ንምንባሩ ምቹው፣ ሙቐት ኣለዎ እዩ ንእሽተይ፣ ግን ኣብኡ ስለ ንዓቢ ግዲኡ ስለ ዝለመድናዮ፣ ኦረዲ ናትና ኢልና ስለ ዝሓዝናዮ ንምንባሩ ምቹው፣ ናይ እንጀራ ዓዲ፣ ሰሪሕኻ ክትልወጠሉ ትኽእል ዓዲ። በቃ ንሑመራስ መግለፂ የብሉና። ካብኡ ሕዚ ካብኡ ተፈናቒልካ መፂእኻ ገለ እቲ ህይወትስ ክልተ ግዜ እዩ ኮይኑ ማለት እዩ። እና ፅቡቕ እዩ ነይሩ። ኣብኡ ዝነበረ ህይወትስ ክድገም ይኸውን እዩ ዝብል ተስፋ ኣለኒ። ኣጆኺ፣ ክድገመልና እዩ ኣይኮነን። ኣብ ቀረባ ግዜ ከም ዝድገም፣ ከም ንምለስ ወይ ከም ዝምለሱ ህዝብና ኢና ንኣምን። ንሕና እውን ምስ እግዚኣብሔር ክሕወሶ እዩ። ሑመራ ዓዲ ብላዕ ስተ፣ ዓዲ እና ለውጢ ወይ ከዓ ዓዲ ዓበይቲ ምዃኑ ይፍለጥ እዩ። ማንም ኣተዓባብያ ወይ ከዓ ናይ መሓዙትኪ ኣወዳት ኣጓላት ዝነበሩ ኣብቲ ቁልዕነት ዝነበርክዮ ክሳብ እታ ናብ እዛ ዓዲ እዚ ተመሊስኩም ዝመጻእኩምሉ ከመይ ነይሩ ሑመራ? ከመይ ትዝክርዮ ቁልዕነትኪ ብደንቢ እስቲ ንእሽተን? ቁልዕነተይ እኳ መንደር መንደር እንታይ ይበሃል? ዝዓበኹሉ ፍሉይ ቦታ ኣብ ሱር እንታይ ይበሃል? ዝዓበኹሉ ዳንሻ ከተማ ኮይኑ ወረዳ ጸገዴ ማለት እዩ። ካብዛ ከተማስ ንእሽተይ ውፅእ ኢልካ እምባገነት ዝበሃል ከባቢ እየ ዓብየ። ከተማ ድያ ንእሽተን መንደር? እወ፣ ንእሽተን መንደር እያ። ሲላ ፍቕሪ ዝኾነት መንደር ኢና ዓቢና እና ናይ መተዓብይቲ ከዓስ ገሊፅካ ኣይውዳእን። ብቻ ብፅቡቕ ነይሩ። ብሓደ ትምህርቲ ንምሃሮ ምናምን ተኣኪብና ንፃወቶ ድሕሪ ትምህርቲ ብጣዕሚ ፅቡቕ ነይሩ እዩ። መተዓብይትኺ ከመይ ትዝከርዮም ሕጂ? መተዓብይተይ ደኣ በቃ ብናፍቖት። ብናፍቖት። ናፍቖት፣ እወ፣ ናፍቖት ስለ ዝሰሓቕ ፀወታ ብኸምኡ እየ ዝዝክሮም በቃ። ክሳብ ክንደይ ዓመተ ምህረት ኣብ ሑመራ ተቐሚጥኩም ወይ ጸኒሕኩም? እወ፣ በቃ እስካብ 2013 ዶ ኲናት ተጀሚሩ? እወ። እስካብ 2013 ኣብኡ ነይርና ኢና። ካብኡ ተፈናቒልና መፂና ናብ ዓዲ ማለት እዩ። ተፈናቒልኩም ኢኹም መፂኹም ናብዚ? እወ፣ ተፈናቒልና ኢና መፂና ናብ ዓዲ ሕፈሮም። ናይ ማዘርና ናይ ፋዘር ትውልዶም ኣብኡ እዩ። ኣነ እውን ኣብኡ ስለ ዝተወለድኩ። ዓዲ ሕፈሮም። እወ፣ ተፈናቒልና ከዓ ናብ ዓድና ተመሊስና ማለት እዩ። እሺ፣ ኣብኣ ከለኹ ክሕዘኪ፣ ካብ ቢያንስ ኩሉ ህዝቢ ትግራይ ይፈልጦ እዩ። ካብ ሑመራ ናብዚ ዝነበረ ገልታዕታዕና ስደት ዳርጋ ዘይኮነስ፣ ካብ ማለት ዋላ ዳርጋ ስደት እንዲ ክበሃል፣ ግን ካብ ዓድኻ ናብ ዓድኻ ዋላ ዳ ይኹን እምበር፣ ካብ ሑመራ ናብዚ ክትመፁ ከለኹም ከመይ ነይሩ ትዝክርዮ? ካብ ሑመራ ክንመፅእ ከለና ብጣዕሚ ከቢድ እዩ ነይሩ። ዝተፈተንኩሉ ብቆልዓይ ኮይነ ፈተና ዝረኣኹሉ ማለት እዩ። ብእግርና ኢና መፂና፣ መኪና ካብ ሑመራ? እወ፣ ብእግርና ወርሒ ሙሉእ ብእግርና ኢና መፂና ኩሉ መንገዲ ማለት እዩ። ካብ ዳንሻ ጀሚርና ዋላ ሓንቲ መኪና ስለተዓፃፅየን ዝነበራ፣ እና ኣብኡ ብጣዕሚ ከቢድ ፈተናታት ነይሩ፣ ገሊፅካ ኣይውዳእን። እስቲ ካብቲ ፈተና? ካብቲ ፈተና መንገዲ እናመፃእና፣ ፍልይቲ በቃ ኣነ ዘይርስዕ ኣብ ህይወተይ ዝብላ ማለት እዩ፣ ዕለት 7 ሕዳር እያ ማለት እዩ። ዕለት 7 ሕዳር፣ በቃ ፋዘርሲ ካልኣይ መዓልቲ ካብኡ እዩ ዕድሚኡ ዝቆፅር ኣነ። ካብታ ናይ እወ፣ ካብኣ እየ፣ በቃ ዕድመኻስ ካብኣ እያ እየ ዝብሎ፣ ሰሓቕ እዩ ዝመፅና። ሕዳር ዕለት 7 2013 ዘይትርሳዕ መዓልቲ ካብ ሞት ዝሰተኸላ ፋዘር እያ እና ኣብኡ ዝነበረ ፈተና ብብኽያትን ብኻሊእ ናብ ዓዲ ገሹ ማለት እዩ። እዚኣ ብሱር ዘይርሳዕ ተጓንፎ ካብ ሞት ዝሰተኸላ ሞይቱ ኢልና በቃ ክንቀብሮ ኢልና ምናምን ሞይቱ እዩ ኢልና ቀሪፅናዮ ከይዱ፣ ንሕና ስለ ቅድም ኢልና ዝነበርና ኣጋምሸይትኹም ገለ ኢልና ኮፍ ኢልና ማለት እዩ። ተጋዳላይ ድዩ ነይሩ ዋላ? ተጋዳላይ ኣይኮነን ነይሩ፣ ግን ናይ እንትን ስለ ዝነበሮ ክላሽ ገለ ስለ ነበሮ ሲ ሽዑ ሰብ ኲናት እዩ ነይሩ። ኦኬ። እው። ተወቂዑ ድዩ ነይሩ ሽዑ? ኖ፣ ኖ፣ ኣይተወቅዐን ነይሩ። ሽዑ ሲ ፋኖ ነይሮም ኣብ ኣብ ሑመራ፣ ዓዲ ጎሽ። ኣብዚ ዓዲ ጎሽ። ዓዲ ጎሽ እናመፃና መንገዲ ብእግርና እንስሳ ነይረና ኣብዚ ኣጋጣሚ ማለት እዩ። ሒዝናየን እናመፃና ብዙሓት እንስሳ እየን ነይረን። ካብኡ ኣብኡስ መከላከያ ነይሮም፣ ምንም ኣይብሉናን ነይሮም። ሓለፍና እንታይ ነይሮም? መናእሰይ ናይዚ ከተማ ሲሎም ናይቲ መንደር። እዎ፣ ያላታት ተኣኪቦምስ ንዓና ንምዝራፍ ማለት እዩ። ኦኬ። ኣብ መንገድና ከይኣኽለና እዚ ናይ ጸላኢ ከይኣኽለኩምስ እዎ፣ ብናይ ከባቢ መናእሰይ ወያላ። ከዓ ማለት እዩ። እዘን ከፍቲ ክወስድወን እንትን ምስ በሉስ ንሱ ከዓ ክላሽ ወፂኡ ተኩሱሎም ማለት እዩ። ፋዘር። እዎ። ሽዑ ክላሽ ዝሓዘ ግደፎ ቀውጢ እዩ ነይሩና። ኣውፂኡ ከምዘየለ እንትን ኣብዛን ኣድጊ ፅዒንዋ ነይሩ ፍርናሽ ሲ ክላሽ ሒዙ ዝተረኸበ ሽዑ ሲኢልካ ምቕታል እዩ። ይቕተል ነይሩ። ፋኖ ድዮም ዝቐትልዎ እዎ፣ ወይስ መከላከያ ፋኖ፣ ነይሩ? እቶም መከላከያ ባዕሎም። ብጣዕሚ ዕለት ክንደይ ኢኺ ዝበልክን? ዕለት 7 ሕዳር። ክሳብ ሽዑስ ነይርኩም ኢኹም ኣብ ሑመራ? ኣብ ዓዲ ጎሽ ነይርና፣ ብእግርና ስለ ዝኾነ። እዎ። እዎ። ቀስ እናበልና ኢና ንመፅእ ነይርና ማለት ኢና። ካብኡ ሽዑ እንዳወሰዱ እናወሰዱ ከፍቲ ነይሮም። ደሓር ኣብዘን ናይና ከፍቲ እኒኣዋ ምሽ ሒዝወን እናኸደ መፅዮም። ሽዑ ፋዘር ዕጡቕ ነይሩ ኢለካ እየ እና ክላሽ ኣውፂኡ ሽዑ ተኩሱሎም ገለ ፋሕ ኢሎም ከይዶም እዞም መናእሰይ ማለት እዩ። እዘን ከፍቲ እውን ካብ ምዝራፍ እንትን ኢለን ድሒነን፣ ደሓር እተን ከፍቲ ንቕድሚት ምስ ከዳ ንሱ ግን ድሕሪት ተሪፉ ማለት እዩ። ሽዑ ትኩስ ምስ ኣበለኒ ከይረኽብዎ እዚ ናብ ዝኾነ ምሸላ ቀውዒ ስለ ነበረ ምሸላ ነይሩስ ናብኡ እዩ ሸው ኣቢልዋ ማለት እዩ። እና እዛ ክላሽ? እዎ፣ እዛ ክላሽ። እቶም መፂኦም እያ እንትን ክብሉኒ እዮም ኢሉ ስለ ዝሓሰበ ማለት እዩ። መፂኦም ግን ዝገርም ነገር ፈሊጦምዎ እዮም። ንሱ ከም ዝተኮሰ፣ እዚ ምስ ተኮሰ እቶም መናእሰይ ምስ ከዱስ መን ድዮም መፂኦም? እዞም መከላከያ ናይዚ ከተማ ተኹሲ ምስ ሰምዑ ማለት እዩ። ሽዑ ተኹሲ ተተሰሚዑ ኣነ ከቢድ እዩ ነይሩና። ካብኡ መፂኦም ንኩሉ ሰብ በቃ ምፍታሽ ጀሚሮም፣ መን እዩ ዝተኮሰ ገለ እናበሉ፣ ካብኡ ሪኦምዎ ማለት እዩ። በቃ እኔ እንዶ ወታደር ተነይሩ ሰብሲ ፍሉጥ እዩ። እዎ፣ ተጋዳላይ ምዃንስ ይፍለጥ። ኣብዚኣቱ እንትን ሪኦም ኣብዚ ሕርሓር። ንስኻ ኢኻ ኢሎም ኣብኡ ተሪፎምዎ ማለት እዩ። ሽዑ ቀሪኡ? እዎ። ንሕና በዛ ላይ ማዘር ጥንስቲ እያ ነይራ። ሽዑ ብጣዕሚ ከቢድ ፈተና እዩ። ባይ ዘ ወይ ኣነ ዘርዚረ ክገልጾ ኣይኽእልን። ክዛረብ ተይለ እውን ስለ ንዓት ዝቕድመኒ ሲ ክገልጾ ኣይኽእልን። ማዘር ጥንስቲ እያ ነይራ። ሽዑ ከይድና ንሕና ንቕድሚት ኣብኡ ምስ ኣትረፍዎ ክሰድዎ እዮም ዝብል ግምት ነይርና። ኣይኮነን ገለ ንሱ ኣይኮነን ግዛዕ ኢልና ዋላ ንሱ እዩ እንደ እኒሄን ፍሉጥ ገለ ኢሎም ኣብኡ ተሪፉ ማለት እዩ። ካብኡ ንእሽተይ ንየው ኢልና ናበይ ደኣ ገዲፍናዮ ክንከድ ንየው ምስ በልና ከዓ ተኹሲ ሰሚዕና። በቃ ንሱስ ቀቲሎምዎ ቀቲሎምዎ እዮም። እዎ፣ ምኽንያቱ ጠርጢሮምዎ ስለ እኒኦ ተሪፍና ንሕና ማዘር፣ ካብኡ ንሕና ቆልዑ ማለት እዩ። ከይከድክናዎ ማለት እዎ፣ ኩሉ ሰብ ገዲፍና ከይዱ፣ ንሕና ተሪፍና። በቃ ቀቢርናዮ ክንከድ እምበር ገለ ኢላ ማዘርና ከየት ዝሕንዝሕና ንባዕና ብምሉእና። እዚኣ ዘይትርሳዕ ኣብ ህይወተይ መዓልቲ ዝብላ ነገር ቀቢፅናዮ ስለ ዝነበርና፣ ረእዮሞ እቲ ኩነታት እውን ዝተተሓሓዘ ስለ ዝኾነ፣ ኣጋ ምሸት ይኹን እሞ በቃ ንኸድ ኢልና ዝኾነ እግሪ ፅላል ኮፍ ኢልና ተመሊስና ናዛ ከተማስ በቃ ሬስኡ እኳስ ሓመድ ንገብረሉ ገለ ኢልና ማለት እዩ። ኮፍ ኢልና እናተፀበና ባጃጅ ሒዙ ጠቐቕ ኢሉ ሰብኣይ። ሸ መፂኩም? ንእሸ በቃ ኣጋ ቀትሪ እዩ ነይሩና፣ ኣጋ ምሸት መፅዩ። ንሕና ክንከድ እናበልናስ ጠበቕ ኢሉ። ሽዑስ በቃ ማርያምን ሻዕ ውልድ ዘለ ኮይኑ ይስምዐኒና፣ ብጣዕሚ ካብ ብኽያት ገለስ ናብ ታሕጓስ ኣቲና። ሽዑ ሰዲዶምዎ መፅዩ ማለት እዩ። ብዙሕ ፈተና ዋላ የጋጥሞ ደኣ እምበር ብጣዕሚ ተሓጒስና። ካብ ሓዘንስ ናብ ሓጎስ ማለት እዩ። እዚኣ ዘይርሳዕ ዕለት 7 ሕዳር እያ። ተኸታተልትና እውን ማለት እንቋዕ ብሰላም ወፀ። ኣዎ። ደስ በሃሊ፣ ትኽክል። ኣብ ሑመራ ብምንታይ ትመሓደሩ ነይርኩም? ብምንታይ ትናበሩ ነይርኩም? ሑመራ ኩሉ ነገር ሓደ እንስሳ፣ ብእንስሳ፣ ብሕርሻ፣ ካብኡ እንዳ መስተ፣ እንዳ ምግቢ ቤት ኩሉ ነገር ዘማልአን። እው። ከተማ ድዩ ደሓና ከተማ ድዩ ነይሩ? ደሓን እዩ፣ ደሓና እዩ። ኖርማል ከተማ እዩ ነይሩ። ኩሉ ነገርስ ነይሩ። ብኸምኡ ኢና ንመሓደር ነይርና ማለት እዩ። ከፍቲ ሒዝና ተበጊስና ነርና ኢልክ፣ እዘን ከፍቲ መፅአን ዶ ክሳብ ሕፈሮም ኣብዚስ ዋላ? ከፍቲ፣ እወ፣ ከፍቲ ናኸውከውና ምሳና ኣቲናየን እየን። ኣትየን? እወ፣ ምሳና ኣትየን እየን። ተወሰና ተንጠባጢበን እየን እምበር ኣትየን እየን ከፍትና። በአን እውን ኢና ሰትኽናዮ እቲ ሕማቕ ግዜ ማለት እዩ። ኦኬ፣ ኣብዚ ሒዝኩማ ምስ መጻኹም ሰና ሸጥኩም? ሸይጥና ገለ ሓሊፍናዮ ካብ 2013 እስካብ 2015 ማለት እዩ። ምሰና ሸጥና እምበር ንሰን ተዘይመጻ ካሊእ ነገር እዩ ነይርና። ካብኡ ሒዝናየን ምስ መጻ፣ እዚ ኩሉ ይብለካ ነይረ ምሽ? ዋላ እንስሳ ክብለካ ከፍቲ ኢና እምበር ብዙሓት ኣጣል ነይረን ምናምን ምንም ኣይሓዝናን መጺና። ካብተን ኣጣል ጥራሕና ኢና፣ እወ፣ ምንም ክዳን ከማንሰ ኣይተማላእናን። ምኽንያቱ ዋላ ሒዝና ወፂና ነይርና እንዲና ብእግርና ጉዕዞ ምስ ኮነ ግን፣ በቃ ተኸዲንናዮ ዝነበርና፣ እወ። እወ፣ በዛ ላይ ነጊረካ እየ፣ ማዘር እውን ነብሰ ጡር ስለ ነበረት ንዓኣ ክንድግፍ ክንብል ገለ ናይ 6 ወርሒ ጥንሲ ነይርዋ ኣብ መንገዲ። ሕሰቦ ምዕራብ ናብዚስ ብጣዕሚ እዩ። ብእግራ ኣትያ ማለት ክሳብ እዚ ነብሰ ጡር ኮይና? ኣትያ፣ እወ፣ ብእግራ ኣትያ። ተሂብካ ዘይከኣል የለይ። ብዙሕ ህዝቢ ሓራሳት ብእግረን ተጓዒዘን እየን ኣብ መንገዲ። ብዙሓት ሓሪሰን እየን። ዝወለዳ ኣለዋ ኣብ መንገዲ ብጣዕሚ። ከቢድ ሓሊፍዎ እዩ ህዝብና። ይኣኽለኩም ይበለና ጥራሕ እቲ ሕዚ እኒኤ። ቅጽል ኣቢለ ክወስደኪ። ጓል ክንደይ ዕድመ ነይርኪ ናብዚ ተመዛቢልኩም እናመጻኹም? 2013 ጓል 14 ነይረ። 2014ስ ጓል 14 ዕድመ? 2013። 13። ዝና መጻና ጓል 14 ዕድመ ነይረ። ዕድመ ነይርኪ። ኣብ መገዲ ደኸመከን ሕዞል ነገር ኣይበልክን? ዳይምና። ብዙሕ እዩ ፈተና እዩ። ደኺመ ሓሚመ ነይረ ምናምን ብዙሕ ኢልና። ድሮ ሓሊፍናዮ ወርሒ ሙሉእ ሲ ብፈተና ኢና መፂና ኢና። ኣብ ክንደይ መዓልቲ ካብ ሕሞራ ክሳብ ሕፈሮም ኣቲኹም? በቃ 30 መዓልቲ ልክዕ ኣብ ወርሒ። ኣብ 30 መዓልቲ? እወ። ወዮ ጥሪት እንስሳ ስለ ዝሓዝኩም? እኒዋ፣ ካብኡ እውን ቀስ እናበልና ኢና ንእሽተይ ንኸፍቲ። በቃ ከምኡ እዩ ነይሩ እቲ መንገዲ። እወ ዶ። ፀላእቲ እውን ስለ ገዲፍኩም ድዩ እቲ ህዝቢ መፂኡ ናብዚ? ድሕሪት ዲኹም ነይርኩም? ሰብ ማእኸል ማእኸል ኢኹም መፂኹም? ካብዚ ዓዲ ገሹ በይንና ኢና መፂና። ኩሉ ሰብ ወዮ ገዲፍና እዩ ከይዱ። እምበር መዓት ሰብ በቃ ብኸቶም እባ ነይሩ መጀመርያ ደኣ። ካብዛ ዝበልኩኻ ተጓንፎ ግን እወ፣ ድሕሪት ተሪፍኩም። እወ፣ ድሕሪት ተሪፍናስ፣ በይንና እውን በቃ ንሳ ጥንስቲ ስለ ዝነበረትስ ቀስ እናበልና ንክንወስዳ ኢልና እቲ ህዝቢ ንቕድሚት እዩ ዝጎይ፣ ተረዲእካ። ገዲፍና ይኸድ ገለ ምስኡስ ክትዋፃእ ኣይትኽእልን ማዘርዋ። ካብኡ በቃ ቀስ ኣቢሉ እወ፣ ምስ ነብሰ ፁር ምዃና። እወ፣ ቀስ ኣቢሉ ክወስደና ኢሉ ድሕሪት ተሪፍና ማለት እዩ። 2013 ኣሕፈሮም ምስ ኣተኹም፣ ኣሕፈሮም፣ ብህፃንኪ ዝተወለድኩላ ዓዲ። እወ። ትዝክርዮ ዶ ነይርኪ? ተዘክሮ ንእሽተን ነይርኪ ዶ? ጓል ክንደይ ዕድመ ኢኺ ከይደ ዝበልክኒ? ጓል 2 ዓመት። ጓል 2 ዓመት እየ ነይረ። ድሕሪኡ ተመሊስኪ ገለ ኣይትፈልጥን ኢኺ? ኖ፣ ተመሊሰ ነይረ ሓደ ግዜ ግን ምንም፣ ኣይተስተውዕልን። ተዘክሮስ የለን። እወ። ካብ ጓል 2 ዓመት ክሳብ ጓል 13፣ 14 ዓመት ኣብ ሕሞራ ተወሊድኪ ዓዲ ገሹ ኢኺ ዓቢኺ ማለት እዩ። ኣብ ዳንሻ ዝበሃል ማለት እዩ። ዓዲ ገሹ። ዓዲ ገሹ ኮይኑ ፍሉይ ቦታ? ዳንሻ። ዳንሻ። ዳንሻ ሕሞራ ሓሊፍካ ኦኬ። እዩ። ጽቡቕ። ብዙሓት መተዓብይቲ ገለ ይህልዉ ክኾኑ እዮም። ገሊኦም ኣብ ሱዳን፣ ገሊኦም መዓስከራት። ንኹልኹም ከተኣኻኽበኩም እግዚኣብሔር ኣምላኽ ይተሓወሶ። ኣሜን። ጸሎትና እዩ ምኪዎ። ያ፣ ትኽክል። እወ። ቅጽል ኣቢለ ኣብዚ ኩነታት 2015 ድዩ 16 መዓዝ እዩ ናብ ስደት ኣምሪሕኺ ብቆልዓኺ ገለ ሰሚዐ። ከመይ እዩ እዚ? ብኸመይ ብህፃንኪ ከይድኪ? እወ፣ ቢያንስ 2015 እየ ከይደ ኣነ። 2015? እወ፣ 2015 ናብ መወዳእታ ኣከባቢ እየ ከይደ ናብ ስዑዲ ዓረብ ማለት እዩ ምስ መጻእና። ዝሮ ዝሮ ስደት፣ ካብ ስደት ናብ ስደት ፈተና ዘሎ እዩ። ብቆልዕትና ኮይኑ እምበር ኣነ ባይዘወይ ብዙሕ ፈተና ሓሊፈ እየ። ህፃን ኮይንኪ? እወ፣ ህፃን ኮይነ ማለት እዩ፣ ተፈቲነ እየ እና፣ ካብኡ መፂና ከዓ ምኽንያቱ እቲ ዝለመድካዮ እያ ተሳኢኑ እኒኦ። ዝለመድናዮ ኣብ ሕሞራ ዝለመድኩሞ እወ፣ ኣብ ካሊእ? ሕሞራ ዝተለመደ እዚ ስለ ዘየለ፣ በቃ ኣማራጭ የለን ኢለ ንስዑዲ ከይደ ብባሕሪ ማለት እዩ። መንቀሊ ዝኾነኪ ናብ ስደት መበገሲ ሲ እቲ ዝነበረ ኩነታት ስለ ዝሓመቐኪ ስድራኽን ተፈናቐል ምስቲ ምዃንኩም እዩ። እወ፣ ሓንቲ ሳንቲም ክልተ ገጽ ስለ ዝረኣኽዋ እዛ እንትን እታ ናብራ። እታ ናብራ ሲ፣ ናብ ስዑዲ ዓረብ ንባዕለይ በዚ ተቐይረ፣ ዝደፋፍአኪ ስድራይ ሰብስ ክቕይር የለን? ኢለ። ኖ፣ ኖ፣ ዝደፋፍአኒ ሰብ የለን፣ ባዕለይ እየ ተባሂለ ከይደ። እሞ ብህፃንኪ ክትኸዲ ኣይከበደክን? ኣብ መገዲ ከመይ ተጓዒዝክዮ? ደሓን እዩ መቸም። ዝሮ ዝሮ ከይድና ከቢድ እንዲ ነይሩ ከም ምኻድ፣ ግን ጓል 16 ዓመት እየ ነይረ ሽዑ። ጓል 16 ዓመት እየ ተበጊሰ። መንገዲ እውን ብዙሕ ፈተናታት ነይሩ። ባሕሪ ብዓብዩ ብጣዕሚ እየ ዝፈርሓ ነይረ። ኣነ ህይወተይ ሲ፣ ግደፍ እሞ ንስዑዲ ዓረብስ ካብ ገዛይ ክወፅእ ኢለ እውን ሓሲበ ኣይፈልጥን ነይረ ማለት እዩ ቀደም። ብጣዕሚ እየ ፈራሕ። እዛ ባሕሪ? በረኻ፣ እወ፣ ባሕሪ ምሽ ኣብ ቴሌቪዥን ገለ ንሪኦም ተገልቢጦም ብጣዕሚ እየ ዝፈርሓ ነይረና። ከመይ ኢለ እየ ክኣትዋ እናበልኩ እስካ ባሕሪ ዝኣቱስ በቃ ግደፎ። ዝገበር ጌርኪ በፂሓ ከላ። በፂሐ፣ እወ፣ ካብ ኣስታይ እያ ትኾን እያ ነይራ እታ ሓሳብ። ብስሪ እየ ዘይኣትዋ ኢሎም ኣብቲ መንገዲ የስሕቖም ገለ። እሺ፣ ከመይ ኢልኪ ኣቲኺ ድሕሪኡ? ከመይ ነይሩ? በዚ ከቢድ ምዃኑ ንሰምዖ ኢና። እወ። ከመይ? በቃ ሰብ እዩ ዘድፍረካ። ክምለስ እየ ዘይበልኪ? ሰብ እዩ ዘድፍረካ። እቲ ኣተዋ ትሪአን ገለ ምሽ? እወ። ኣነ እውን በቃ እስቲ ክኣቱ እየ። ከይደ ኢድ ብኢድ ተታሒዝካ እትእቶ ኣቲናያ ማለት እዩ። ካብኡስ በቃ ሓደ ግዜ ትግልበጠላ ይመስለካ ከምዚ ናብዚ ናለት እያ ብጣዕሚ ዘፍርሕ ባይ። እዛ ጃልባ ድያ? እዎ፣ እዛ ጃልባ ምስ ኣተናያ ብጣዕሚ እያ መፍርሒ። ዘይትፅውዖም ኣምላኻት የለውን ሽዑ። ኦኬ። ዘይትፈልጦም ናርካ ዋላ በቃ ትፅውዖም ተኣኪብካ ትመሃው። እዎ። ተመስገን እዩ። ሰጊርና ባሕሪ እውን ተመስገን ኢልና። ድሕሪ እቲ ባሕሪ ምስ ሰገርክን ከመይ ነይሩ? ቢያንስ ናራ፣ ጎቦ፣ የመን ገለ ዝብሉስ ብጣዕሚ ከቢድ ንደቂ ኣንስትዮ ጉዕዞ ይበሃል። እዚ መከራ እዚ ከመይ ጌርኪ ክኢልክዮ? ምስተን መሓዙትኪ ከመይ ጌርክን ክኢልክንኦ ከይድክን? እዎ፣ እቲ ብዙሓት ኣወዳት ነይሮም ዶ ምሳኽን? ነይሮም እንድዮም ኣወዳት። እዎ። ግን ኣጓላት እዮም መብዛሕትኡ። ኩራጎ ንየ ትኸድስ መብዛሕትኡ ኣጓል እያ እምበር ኣብ የመን ኣብ ራጎ ገለ እዮም ዝተርፉ ኣወዳት። ኣወዳት ይተርፉ። እዎ፣ መንገድስ ነይሮምና እንድዮም ከም ምናር ግን ሓደ ሓደ ብቻ ከድናዮ። ጥሜት እኒኦ፣ ፃምእ እኒኦ፣ ምግቢ ዝህበካ ኣይትረክብን። እስካብ ናብቲ ናትካ ደላሊ ትኣቱ። ከቢድ እዩ ነይሩ። ኣብኡ እውን ሰፈላላይ እኒኦ እዩ። እዎ፣ እኒኦ እዩ። ከይድና ዝሮ ዝሮ ናብ ራጎ ኣቲና ከዓ ሕዱድ ዝበሃል ቦታ እኒኦ፣ ብጣዕሚ ሕማቕ። እዞም ሰራዊት ናይ ስዑዲ ሲ ኣብኡ ኮይኖም ይትኩሱልካ። ናባኻ? እወ፣ መብዛሕትኡ ዝጠፍእ ሰብ መንእሰይና ከይዱ ኣብ ራጎ ሕዱድ ዝጠፍእ ሰብ ክሳድ ሒዞምስ እኒኦ እቶም እዞም ወታደር ናይ ስዑዲ። ወታደር ናይ ስዑዲ እዩ? ኣብኡስ ክሳድ ሒዞም እኒኦ ብካሜራ እዮም ዝሪኡኻ። ትሓልፍ ርዋርዋጥ በቃ ንእሽተይ ድምፂ ተሰሚዖም ገለስ ይትኩስ እሞ በቃ ኣብኡ እዩ ዝውዳእ ሰብ መብዛሕትኡ። ካብኡ መዓልታዊ ብዙሕ ሰብ ይመውት እዩ ዝበሃል ኣብቲ ቦታ እሱ እዩ። እዎ፣ በቃ ንሓለፍካ ሰብ ዝሰብ ረጊፅካ ክትሓልፍ ተረዲእካ ዝሞቱ ምንም ትገብሮም ኣይትኽእልን። ንባዕልኻ እውን እያ ክትኮሰካ እዩ። እታ ዝኸበደት ፈተና ሕዱድ እያ ማለት እዩ። ደቂ ኣንስትዮ ፈተና ልዕሊ ዝሙትን ካሊኡን ሲ ይድፈራ እየን፣ ካሊእ ካሊእ ኣብኡ ሲ ይዕመፃ እየን ይበሃል። እዎ፣ ከመይ ኣብዚ እዩ፣ ሓቂ ድዩ? ብጣዕሚ ሓቂ። ሓወላይ ድንጉየን ገለ ሰብ ዘይሕወለለን ቤተሰብ ዘይብለን ገለ ሓቀይ። ባዕሎም እቶም ደለልተኡስ ኖርማል በቃ ይጋሰስወን ብዘይ ድሌተን። ብጣዕሚ ትፍተነሉ ጓል ሓወላ ተዘይሃለዋ ቀልጢፋ ወይ ቤተሰብ ተዘይሃለዋ ግደፎ ብስሩ ጓል ከም ድላዮም እዮም ዝጫወትዋ እዞም ደላሎ ማለት እዩ። ይጋሰስወን። እወ፣ ኣለዉ እዮም ብዙሓት ዝፍለጡ። ዋላ ንሳተን እውን ከይናገራ ገለ ወይ ከየባእሳ ድየን እምበር በቃ መብዛሕትኡ ሓወላ ተደንጉዋ ጓልስ እዞም ደላሎ ሕማቓት እዮም ብጣዕሚ። እወ፣ ብዘይ ድሌታ ጓል ይዕምፁ እዮ ምናምን። እዚ ኩሉ እናሰገራ እየን ሰገራ ዘለዋ ማለት እዩ። ናይ እዚ ኩሉ ኣብ ስደት ዝርከባ ኣሕዋትና ማለት እዩ። እዚ መከራ እዚ ክኢለን እሞ ከዓ ንህዝቢ ትግራይ ፍፁም ልዕሊ ፍፁም ዝኾነ ተግባር ይሕግዛ ኣለዋ። መፂና ቀፅል ኣቢልና። እሺ፣ ድሕሪኡ ኸ ከመይ ሰጊርክዮ ካብቲ ናራጎ ሳብ ውሽጢ ዘሎ? እወ፣ ካብ ራጎ ዘሎ እስካብ ናይ ውሽጢ ድሓን እየ ነይረ። ኣነ ሓወላ ኣይደንጎየንን ነይሩ። ድኻም ገለ ኸ? ድኻም ብጣዕሚ ነይርዎ። በቃ ሽዑሲ ቆልዓ ንእሸይ፣ ብጣዕሚ እየ ንእሸይ ነይረ፣ ይስሕቑኒ። ንእሸይ ነይርኪ? እዚኣ ከይዳ እዚ እስከ ስራሓ ኣድየን ገለ እናበሉ ንሓጨጭ እዮም ሰዱኒ ነይሮምና። ተሓዚልኪ ዶም? ኣይ፣ ምሕዛል እኳ ኣየፅሕቕን። ተሓዚልኪ ትኾኒ ኢኺ። ክምስክሩ እዮም ባይዘይ፣ ይከታተሉ ከለዉ እዮም። ይከታተሉ ይኾን፣ ኣይተሓዘልኩን። ከምዚ ቀጣን እውን እየ ነይረ፣ መንገዲ እኳ ደሓን እየ። ከምዚ ይደክም እንድየ፣ ግን ትርኢ እሞ ኸዓ ክንዲ ግዛዕ ኮናስ ይደኽማ ገለ፣ ንስኻ ሓሊፍካ ንዕዘር ትብል። ደሕና እየ ነይረ። ረጎድቲ፣ እዘን ቀጠንቲ ሲ ሓያላት እየን ዝበሃላ። ቀጠንቲ ሓየልቲ እየን። ይኽእላ እየን። ብጣዕሚ እየን ሓየልቲ እወ። ከምቲ ዕድመይን ከምቲ እንትነይስ ደሓና እየ፣ ኣየማረሩንን። እቶም ደላሎ እውን ዝሰምዕዋ የለዉ እዮም። ደሓና እየ ነይረ ዝሮ። ግን ብዙሕ ዝደክም ትርኢ ኢኻ። ይደኽማ፣ ኣብኡ ገዲፎምወን ይኸዱ ይወቕዕወን። ኣብ መንገድስ ብዙሕ እዩ። ይወቕዕወን? ተደኺማስ ተደኺማ ወይ ገዲፎምዋ ይኸዱ። ገዲፎምዋ ከይኸዱ ከዓ ርእዩ ቅርሾም እኒኦ ዘይተቐበልዎ ገለ ምሽ ንኸምኡ ኢሎም ይወቕዕዋ ከይፈተወት ትኸድ ወይም ይጎትዋ። በቃ ሓይልኻ ፀንቂቕካ ተተኩሶም በተለይ ገዲፎምና ስለ ዝሃድሙ ንባዕሎም እቶም ደላሎ እውን ፋሕፋሕ እዩ ማለት እዩ። እና ብዙሕ ካርተት ተሓሊፉ ኣትየ ማለት እዩ። ደኺመን ገለ ዝተርፋ ደቂ ኣንስትዮ ከ እኒዋ ዶ? ኣወዳት ከምኡ እውን ኣብ መገዲ ኣለዋ እየ። ወይ ዝሞት ሰብ ብዙሕ እዩ ምሽ? ኣብ ቪድዮታት ንርኢ ኢና፣ ኣብ ስክሪን፣ ኣብ ሶሻል ሚድያ ብዙሓት ኣሕዋትና ተደርብየን ኣብ ቪድዮ ገለ ንርኢ ኢና። ብጣዕሚ የሕዝነካ። ነዚ ዝኾነ ትካል ኣብ ትግራይ ዝሕግዝ ወይ ከዓ ኣብ ጉዳይ ስደት ትኹረት ገይሩ ዝሰርሕ ትካል የለን ኣብ ትግራይ። እዚ ተዝህሉ ነይሩ ፅቡቕ ነይሩ። ሓደ እቲ ኣብኡ ዝኒሄ በሰላ ኣብ ደቂ ኣንስትዮ ከምኡ እውን ኣብቶም ኣሕዋትና ዝበፅሕ ዘሎ በደል ዝከላኸል ትካል ዘይምህላው እዩ። ከምኡ እውን ሓዊስካ ምስቲ ዝኒሄ ኩነታት ይመስለኒ እና እግዚኣብሔር ይፈልጥ ሓደ ግዜ ክምለሰልና ይኸውን። ከመይ ሰጊርኪ ሽዑ ምስ ኣተኸ ደኣ ስራሕ ቀጥታ ረኺብኪ ዶ ከመይ? እወ፣ ኣይደንጎኹን። ክልተ ሰሙን ኮፍ ኢለ። ኣዕሪፍኪ? እወ፣ ክልተ ሰሙን ኣዕሪፈ ከይደ። ኣቲ ብስረየ ስራሓ ክንዲ ከይትሰርሕን ገለ ላለ እናቐለዳ ሰዲደናኒ ዝተቐበላኒ ቆልዑ ማለት እዩ። ችግር የብሉን፣ ብቻ ስራሕ ውሰዳ። ንኸይድካ ኮፍ ክትብል ብጣዕሚ እዩ ዓቕልኻ ዝፀበካ። በዛ ላይ ስራሕ እዩ ዝረኣየካ። እወ፣ ስራሕ እዩ ዝረኣየካ። እቲ ዕዳ እያ እኒኤካ። ልዕሊ 300,000 ዕዳ ሒዝካ ኢኻ ትኸድ ኣለኻ። ንሱ ትከፍል ገለ ስራሕ እዩ ዝረኣየካ እምበር ኮፍ በለ ይመፀካ። ከመይ እሞ ተዓድስ ከመይ ፀኒሕኪ? ማለት እዚ ኩሉ በረኻታት፣ እዚ ኩሉ ጣሻታት፣ ሩባታት ገለ ሰጊርኪ፣ እዚ ኩሉ ረሃብ፣ ጥሜት፣ ፃምእ ገለ ምስ ሰገርኪ፣ ኣብዚ ከተማ እቶ ምስ በልኪ፣ እቲ ዓዲ ከመይ ረኺብክዮ? ዓዲ ከም ዝተፀበኽዎ ይኾነ። ከምኡ ይኮንኩን ተፀበየ ነይረ ባይዘ። ብክልተ ወገን እዩ ግን፣ ሓደ እዘን ኣዕራብ ከምዚ ገይረን ይዋቕዓ፣ ከም ደስተአን እየን ዝገብራኻ ምናምን፣ ከምኡታት ዝብል ወረ ይሰምዕ ነይረ እሞ ይፈርሕ ነይረ። ካብኡ ከዓ ተዓድስ በቃ ኩሉ ቢትሮ ምናምን ኩሉ ሓመድ ዘሎ ይመስለካ ኣብዚ ኮይንካ ባይዘ። ካብ ትግራይስ ምንም መፍለይ የብሉ ዳርጋ። ምስ ትግራይ ዝመሳሰል እዩ። ብጣዕሚ ሕማቕ። ብቻ ናብ ዝዓብዩ ከተማ እዚኣ ትኸውን ኮይነ ክኾን ይኽእል እየ ግን ኣብ ምንታይ ኢኺ ነይርኪ? እንዳለ ሓመድ እዩ። መጀመርያ ዝኣተኹሉ በሽ እዩ ዝበሃል ነይሩ። በሽ ከተማ ድዩ? እወ፣ ከተማ እዩ። ደሓን እዩ ግን እንድዒ ኣነ ናብ ሓመድ እዮም ወሲዶም ዋላ ካልእ ስዕዲ ድየ ዘይረገፅኩ መፅአ ዋላ ንሳ ድያ እንድዒ ብጣዕሚ እዩ መፅልኢ፣ ፀሊኦ እዩ ካብ ምፅላእ። ናብዚ ድየ በቃ ኣነስ ናብ ውጭ ሃገር ይኸድ ኣለኹ ኢለ። ከም ዝሓሰብካዮስ ኣይኮነን። ብጣዕሚ እዩ። በዛ ላይ ከምኡ ትሰርሕ ኣይመስለካን። ከይድካስ ኮፍ ኢልካ ቅርሺ ትቆፅር ጥራይ ጥራሕ ይመስለካ። ኣብዚ ኮይነ ከምኡ ይመስለኒ ነይሩ። ከይደ ከምኡ ዘይምፅንሑ፣ እተን ኣዕራብ ከዓ ከምኡ ዘይምፅንሐን ከዓ፣ እተን ኣዕራብሲ ዝፀፍዓኻ ከም ደስተን ምናምን የለን። ደሓን እዩ። ዝኣመናስ ዋቕዓስ ይኾን። ያን ያህል ከም ትሰምዖ ነበርኩ ከም ስለ ዘይኮነ፣ እዚኣ ድያ እታ ስዕድስ ንቕፅል ኢና ገለ ኢለየን እናሰሓቓኒ። ካብዚአን ስሕቓ እተን ቆልዕና፣ ካብኡ ግን በቃ ህፃን ኢለን ግን፣ ዋ፣ እዚኣ እታ ክንገብራ ገለ ዘይበላኸ? ዘን ኣዕራብ ኢለን ባ ነይረን መጀመርያ፣ እወ። እሺ። ግን ንሰን ከዓ ከመይ ድየን ዝፈትዋ? ቅጥን ዝበለት ነብሳ። እወ፣ ምእንቲ ክለኣኣኻ ቆልዓ ነገር እየን ዝፈትዋ። ስለዚ ኣነ ቀጢን ተስፋ ምናልባት ቀጢን ኣብ ኩሉ ቦታ ተመራፃይ ግን ቀጠንቲ ሰብ ብስሩ ተመረፅቲ ኢና። ኣይረጎድ ግን እናነቐፍና ኣይኮነን ኣሕዋተይ። እወ፣ ከምኡ ከይመስለኩም፣ ኣነ ሓውሲ ቀልዲ ኢና። እወ። ምእንቲ ድማ ክጥዕመን እኮ እየን ንሰን። ኦኬ፣ ስራሕ፣ እወ፣ ስራሕ የለማምዳኻ እየን። በዛ ላይ ቋንቋ የፍርሐኒ ነይረ ብጣዕሚ። ከመይ ጌርካ እዩ ክከኣል ገለ ይብል ነይረ። ብቻ ክልተ ሰሙን ኣዕሪፈ ከይደ ናብ ስራሕ። እወ። ይሰርሕ ነይረ፣ ቋንቋ እውን ደሕና እየ። ቀልጢፈ እንዳ ቆልዑ ገለ ስለ ነበረ ቀልጢፈ ክኢለ ቋንቋ እውን። ኣይ ተመስገን ኢለ እታ ቋንቋ ምስ ከኣልኩ። ቢያንስ ዝደለኻዮ ነገርስ ትጥይቐን። ትጥይቐን። እወ። ትሰምዐን እውን ኢኻ ማለት እዩ። እወ። መጀመርያኺ ብክንደይ፣ እንታይ ዝበሃል ሪያል? ብክንደይ ሪያል ተቆፂርኪ? እወ፣ መጀመርያ ብ1000 ቅርሺ ከይደ፣ ካብኡ ብደገ ረኺባትለይ ምናምን ዝሮ መጀመርያይስ ፅቡቕ ይሰርሕ ነይረ። 2000ን ከባብን ልዕሊኡን ይሰርሕ ነይረ መጀመርያ ማለት እዩ። ሪያል ድዩ? እወ፣ ቆልዓ ኮይነሲ ክልተ፣ ሽዑ ብጣዕሚ ቋንቋ ይኽእል ምናምን፣ ዳሕና ዕዳይ እስካብ ዝውድእ ፅቡቕ ይሰርሕ ነይረ ማለት እዩ። እስካብ ሓሙሽተ ወርሒ ገለ፣ ብድሕሪኡ ናይ ጥዕና ፀገም እንትን ኢልኒ ነይሩ። ካብኡ ወፂአ። እወ፣ ሓሚመ ስለ ዝነበርኩ ካብ ስራሕ ወፂአ ገለ ከምኡታት ብዙሕ ፈተና እዩ ነይሩ። ዋላ ኣብኡ ምስ ኣተኹ እውንስ እግሪ እግሪ እዩ ዝኽተለኒ ነይሩ እቲ ፈተና። ግን ንምንታይ ኣብዝሓ ደቂ ኣንስትዮ ብፍላይ ኣብ ስደት ዘለዋ ብሕማም ይደራረበን ይሰምዕ እየ። ካብ ምንታይ ዝተላዓለ እዩ? ጭንቀት ድዩስ ካብ ጭንቀት እየ ክብሎ ዝኽእል። ጭንቀት እየ በቃ። ብዛዕባ ናይ ካሊእ ትጭነቕ፣ በቃ ብቶም ሰባት ባዕሎም ዝተሙ።